እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ካናዳ ኤድመንተን ፌስቲቫል ህግደፍ ደው ንምባል ብምንቅስቓስ ብርጌድ ንሓመዱ ዝተኻየደ ወፍሪ ብውሕዱ 11 ሰባት ከም ዝቖሰሉ ማዕከናት ዜና እታ ሃገር ንጸብጻብ ፖሊስ ብምጥቃስ ገሊጸን። እቲ ብወፍሪ መለይ ዝተሰምየ ፌስቲቫል ህግደፍ ኣብ ኤድመንተን ደው ናይ ምባል ምንቅስቓስ ኣቐዲሙ ጽልዋ ስለ ዝፈጠረን ሰፊሕ ሸፈነ ማዕከናት ዜና ስለ ዝረኸበን ጎነጽ ከይለዓል ኣባላት ፖሊስን ሓይልታት ጸጥታን ኣብቲ ከባቢ ብብዝሒ እዮም ተዋፊሮም። እንተኾነ እቲ ብ19 ነሓሰ ዝተኻየደ ፌስቲቫል ካብቲ ቅድሚ ሕጂ ዝካየደሉ ዝነበረ ኣገባብ ብዝተፈለየ ብኣባትር፣ ጠራሙዝን ካልእ ነገራትን ብዝተሰነየ ባእስን ዕግርግርን ምክያዱ መደበር ቴሌቪዥን ኤድመንተን ገሊጻ። ብስም ብርጌድ ንሓመዱ ዝንቀሳቐሱ ኤርትራውያን ደለይቲ ለውጢ ኣብ ጀርመን፣ ዓዲ እንግሊዝ፣ ሽወደን፣ ካናዳን ኣሜሪካን ንዝተወደበ ፌስቲቫላት ህግደፍ ደው ንምባሉ ወይ ንምስንኻሉ ዘካየድዎ ስርሒታት ብማዕከናት ዜና ዓለም ሰፊሕ ሸፈነ እዩ ተዋሂብዎ። እቲ ኤርትራውያን ደለይቲ ለውጢ ኣንጻር ፌስቲቫላት ህግደፍ ዘካየድዎ ተቓውሞታት ኣንጻር ሕሉፍ ምልካዊ ስርዓት ኤርትራ ዘለዎም ተሪር ጽልኢ ዘጉልሕ ምዃኑ ኣሶሽየትድ ፕረስ ብ9 ነሓሰ ኣብ ዘቕረቦ ጸብጻብ ምጥቃሱ ይዝከር። ኢትዮጵያ ኣብ ሰሜን ክፋል እታ ሃገር ብዝተኻየደ ኲናት ንዝወረደ ዕንወት ንምሕዋይ 20 ቢልዮን ዶላር ከም ዘድልያ ገሊጻ። ሚኒስተር ፋይናንስ እታ ሃገር ኣቶ ኣሕመድ ሺደ ንፋይናንሻል ታይምስ ኣብ ዝሃቦ መብርሂ፣ ነቲ ኣብ ሰሜን ኢትዮጵያ ብኲናት ዝወረደ ዕንወት ኣብ ናይ 5 ዓመታት መደብ ንምሕዋዩ ልዕሊ 20 ቢልዮን ዶላር ከም ዘድሊ እዩ ገምጊሙ። ነዚ ንምትግባር ናይ ክልላት ፈደራልን ባጀታት ኣብ ወፍሪ ክውዕል ምዃኑ ዝጠቐሰ እቲ ሚኒስተር፣ ሓገዝ ከም ባንክ ዓለም ዝኣመሰለ ኣህጉራዊ ፋይናንሳዊ ትካላት እውን ከም ዘድሊ ኣስሚሩሉ። ፕረዚደንት ባንክ ዓለም ኣጃይ ባንጋ ዝሓለፈ ወርሒ ናብ ኢትዮጵያ ዝበጽሐሉ፣ ኣብዚ ጉዳይ እዚ ብምትኳር ምስ ሰበ ስልጣን ኢትዮጵያ ከም ዝተመያየጠ ይዝከር። ኢትዮጵያ ብሰንኪ እቲ ካብ ሕዳር 2020 ክሳብ ሕዳር 2022 ን2 ዓመታት ዝተኻየደ ኲናት ኣብ ንብረትን ቁጠባን እታ ሃገር ብሓፈሻ ናይ 28 ቢልዮን ዶላር ዝግምገም ዕንወት ከም ዝወረደ እያ ክትገልጽ ጸኒሓ። መብዛሕትኡ እቲ ዝወረደ ዕንወት ኣብ ማእከል ናይቲ ኲናት ኣብ ዝነበረት ክልል ትግራይ ኮይኑ፣ ኣብ ሓፈሻዊ ቁጠባዊ እታ ሃገር ድማ ክሳብ እዚ እዋን እዚ ዝቕጽል ዘሎ ቅልውላው ኣስዒብላ እዩ። ኣብቲ ኲናት ብዘይካቲ ኣብ ንብረት ዝወረደ ዕንወት ብኣማኢት ኣሽሓት ዝቑጸሩ ሰባት እውን ከም ዝሞቱን ከም ዝቖሰሉን ይጥቀስ። ልዕሊ 4 ሚልዮን ዝግመት ህዝቢ ብሰንኪ እቲ ኲናት ካብ መነባብሮኡ ክመዛበል እንከሎ፣ ኣብ ኢትዮጵያ ብሓፈሻ ኣስታት 13 ሚልዮን ህዝቢ ድማ ተጸባይ ረድኤት ኮይኑ ምህላው ኣህጉራውያን ትካላት የመልክታ። 18 ደቂ ኣንስትዮ ዝርከብኦም 60 ስደተኛታት ጽዒና ካብ ገማግም ባሕሪ ጅቡቲ ዝተበገሰት ጃልባ ብምጥሓላ ናይ 24 ሰባት ሃለዋት ክፍለጥ ከም ዘይተኻእለ ኣህጉራዊ ማሕበር ስደተኛታት ገሊጹ። እታ ጃልባ ኣብ ሰሜናዊ ጅቡቲ ጎደር ኣብ ዝተባህለ ከባቢ ኣብ ገማግም ባሕሪ እትርከብ ከተማ ኦቦክ ብ17 ነሓሰ ከም ዝተበገሰት ዝሓበረ እቲ ትካል፣ 26 ክድሕኑ እንከለዉ፣ 11 ድማ ጥሒሎም ከም ዝሞቱን ሬስኦም ከም ዝተረኽበን ኣነጺሩ። ናይቶም ዝተረፉ ሃለዋት ግና ክፍለጥ ብዘይምኽኣሉ፣ ኣብ ቀይሕ ባሕሪ ዝርከብ ክሊ ማይ ናይ ምድላዮም ስርሒት ይቕጽል ኣሎ። ዜግነት ናይቶም ኣብ ቀይሕ ባሕሪ ዝጠሓሉ ሰባት እኳ እንተዘይተጠቕሰ፣ መብዛሕትኦም ዜጋታት ኢትዮጵያ ምዃኖም ካብቲ ሓደጋ ዝደሓኑ ገሊጾም። ዓመታዊ ኣስታት 200,000 ዝግመቱ መብዛሕትኦም ኢትዮጵያውያን ዝኾኑ ዜጋታት ሃገራት ቀርኒ ኣፍሪቃ ካብ ገማግም ባሕሪ ጅቡቲ እናተበገሱ ብመገዲ የመን ናብ ስዑዲ ዓረብን ሃገራት ወሽመጥን ንምስጋር ከም ዝሕልኑ ጸብጻባት ሕቡራት ሃገራት ይጠቅስ። ስዑዲ ዓረብ ነቶም ብዘይሕጋዊ መገዲ ንምእታው ፈቲኖም እትብሎም ስደተኛታት ንምዕጋት ብኣልማማ ተኹስን ካልእ ግፍዕታትን ከም እትፍጽም ኣህጉራውያን ተጣበቕቲ ሰብኣዊ መሰላት የመልክቱ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።